باي أبروكلين كتنبرن كلا عبيت حلمتات زلوا تاران اشتي قول عيانيرا حدا غرمتي نفتس تولده له هواي كتكيدن كلاجن عبيت مسترات تفتح حنت نايك قدم جورنال تركب وركن منافستن زملئه حدا مستراو بعتلو افتوش تبعت زلو متن وركن مودع عمتات يزوسد بايلاي هيوتا ناغودت خير سلازنورت اتورك مركا ممارت زيكونس قبا اخويني يتصنح جن اترغو دو يمسلكم إذن كالين أنا لو ما عند فيلمنا نفلت أخوانيو كسام ودعتا سنايت أنهيد فيلمنا جمر أبروكلين كتما نيويورك نارئينايو أوز عباي كتما دما حانت بايلاي تبعال بدعم بلح أدفينشر تفوتوال على بس حانت عرقا غونا دما بسايكل أفتا ختمانا تنكساسا هو دادر ألوا أما نقد بتسانحو وانديكات ملكتات تقريمن ميسترو بوتان مركاويو كلتين بلحت نفتانا تنقلعود سلازنوراون أما نقد بتسانحن نقرات تقريمن اتبوتا قديمن يرغوو كم ساعات دما شلماتن كرمت ساعتنا وزخونا مزناقع بوتا خيدن صبو غيزان خلف عينيرو جن كرمت ساعات كأكلن كله أتلني نورتن مسدي أن حوان نفتح بوا حقوا أزنور له هواي ناك دنك كيد نيروا أبو حقوا تعنو ناقفن ناقددني سخيد له جن الستراي كي أكل سدروا ما حي العدن أو كل دخنتن يا زلا كم سلازخونا ونيادئة كاو نيويورك نهواي كتملز مرتت نفتوش تجازا خاتين كله أبو حقوا مفت جردن أتكلتنا تنكاخويت أنهم مجمر آخر يوم كلون بناي هواي قوانق أزارو مما سلازي ملسلو نديهم نمنتهي هواينا زي لا مركيوم يلي خريلا جنزهم كل تقولعت أو نيويورك معهم أو دما خلو إنجليش سلازي سارة بزيكو خالي قوانق أي كلون بايلاي أفتتقات كلتنا تنكس أسد كلا بجيجفت شنشرت أفدقو استعات إيه عبي باسترك تيكون هليلا أمناتها أنت أسلازي نورت مش كوت تأتمو ناي بحقا ناي أرت قالا رغويني تسنح بوزحات أو نسنة تسألهم سئلتاتن كالوت ناي قلو نورتاتن يمالي نيرو أما نقول كل نورات دما حنتي أرنجيت متحف تغرتات سرقة أغرب أخطر أنكلا أتا متحف نحدا ماكس بحال نكل تشفاتو مجاو خوين يسرح نورودي زقط مو نور تقوان فوتاتن تاريخات تنصح فلا نورات متحفيا ات متحف تنبون كلاون ماكس كلمة حجي سوز بارخي وزي فلت بتعمو بزح حفتي يقليش كم زنورن بويقت كم زلو أفت متحف كم زصحفون ترقي قنت وانقوا بهواين تتصحفو سلزنوره بايلاين خطردو نشي فتنا يخوانا كنفتا ساعات نسا أبحقو أنا فتا مكينا نقارو دمصوت سمعمو قلتفا بتمشكو تمليطات خيد جزاءنا تملستون كاسبرز بحال ود تعدو قلعات الرخبمو تفاليطاتو نجزاءات خيد مشت اتمصحف نامبوتون كلا عوي حوايري أمو يغريلا اتتقلش يزل خافتي بحماقات منافس تستحلي ايو اتورك اندحر أنا خيخي نوز خد كيوم سعوخي كورو دما بحلو بهندوت ناتوقعت سمعيخي اتزقات صلو سمياو حوي دننيل كندحر دا عين تخعميت كزي حليفتيو أسكن دا تقاتل كي خختموتيلو نحفتيو فرارحة التاريخ لعلمة أنا فريح وازنور بايلاي اتا متحف نشعو مشت يأغلني لا تغمتا تحاويهم نيبديهم نيب بحقوهم زراخ سمعون كلوون اتنيهولو جزاون زيك نور لغم زخولو فلتو لكا أبا حقوهم نتجزا خفلو زقباء قورتاتن كالو تمساسل تنقراتن نعمتات كي كفلا يتسنيحو حجي ما بانك تعدي انت كل كفليتات نمكحز ناو جريتا خمزو تصيفلتو مو اتجريتا نمقرات زاكل كرشوني نورمن بتوجن بايلاي اتمتحف كتنبونا مكرت صنح مو هوايان من باز خيل كاسبر يمصا جن كاسبر ولا هوايين بهد امبر اتوانقوا قروت اسبانيشون سلازنورو نمردا يخودو جن بايلاي تمرتي نيش اسبانيش تمار سلازنورت نغتنبو قروتي تموكر التاريخ كنبوون كلوون بزحات شوفاتو حدا جيزة بزح ورك حزمنا أو خمس مطون نمحويهم دما اتحزني هولانا هواين دستيت كم زمرت يردهم جن حدا معلتي نتوم بايرتات مجوزة دالزنا ماكس أفت جم بحري أحمق كنتات ترخيو نيرو من مغانون بر بدن بغم زغط قط أقلتي نيرو أما نجدي كل التهواويان يرخو يومو بدن بيتان كاخيوم ستة مايهم نخعرف يفقدلو ماكس دما كمسكنهم سلازدليه اتحجي كاسبرنا بايلاي زنبوالو دايري انت ورك نمركاو كتحجزهم يهوم هندوت جن نبايلاي بحقو أمت يريمو كوريو حيزوان جزا يملس اتا متحف ناي بوب بحقو خمس نورتنا نجره دقي ما نخيتن بعد ما يفرارحا دننيلو اتا كسادو زنورت ورك سانتيمو نير يامو مستا متحف كماكس تقبلوا وهبتو خمس نور يردا أفت زغط المعلتي أفت بحر نشتين خزنا قعو بجالوا غيرهم يخدمو ما حنت دسيت مسوات حيوردو
ፓይላይ ነቲ እምባ ኣሽጊራ ክትሪኦን ከላ ምስታ ናይ ማክስ ደፍተር ዘሎ እምባ ተመሳሳሊ እዩ ነይሩ። ብታ ናይ ባሕጓ ክሳድ ዝነበረት ሳንቲም ኣሽሉኻ ክትሪኦን ከላ እውን ምስቲ እምባ ማዕረ ምስስል ነይርዎን። በዘቢላ እቲ ማክስ ኣብ ደፍተሩ ዝጠቕሶ ብጣዕሚ ብዙሕ ወርቅን ሃፍትን ኣብቲ ከባቢ ከም ዘሎ ርግፀኛ ትኸውን። ነባሕጓኣ ክድይብ ከም ትደሊ ትነግሮ እሞ ፍቓደኛ ኣይነበረን። ግን ፓይላይ ሃሊኻት መንገዲ ጀሚራቶ ስለ ዝነበረት ዘይክስዕባ መማረፂ ኣይነበሮን። ግን ብዙሕ ከይተጓዓዘ ሸተት ይብሎ እሞ ጸዲፉ ንእሽተይ ይጉዳእ። ፓይላይ ተደናጊፃ ደቂቓ ከይጥፍአት ሒዛቶ ንሆስፒታል ትኸይድ። እንከይደንጎዩ ሓዋን ኣዲኣን ይመፁ እሞ ኩነታት ኣባሓጉኦም ክሪኡ ከለዉ ብጣዕሚ ይሰግኡ። ኣብ ልዕሊኡ እቲ ናይ ቅርሺ ሽግሮም ንምፍታሕ እተው ኒውዮርክ ዘሎ ገዝኦም ንክሸጥዎ እሞ ንዘለኣለሙ ኣብ ሃዋይ ንኽነብሩ ከም ዝሓስብለዎ ክትፈልጥ እንከላ ቅሩተይ ትሓረቕ። ምሸት ገዛ ክምለሱ እንከለዉ ፓይላይ ንሓዋ እቲ ወርቂ ናይ ግድን ክንረኽቦ ኣለና፣ ገዛናን ህይወትና ነድሕነሉ ንሓንቲ መንገዲ ንሳ ጥራሕ ኢላ ክተእምኖ ትሞክር። ሓዋ ግን እቲ ወርቂ ኮነ ሃፍቲ ናይ ባሓቅሎ ኢሉ ይኣምንን። ቆልዑት ንኽድቅሱ ዝንገሮም ነበረ ኢሉ ኢዳ ንኽትእክብን ዓሪፋ ኮፍ ንኽትብልን ይነግራ። ፓይላይ ግን ኣይሰማዕቱን። ካስፐር ንኽሕግዛ ትሓቶ እሞ ፍቓደኛ ኮይኑ እቲ ዝቕፅል ንግሆ ብሓደ ጉዕዞ ይጅምሩ። ግን ሰብ ከይፈለጠ የድልያ ስለ ዝነበረ ናይ ሓዋ ሞባይልን ናይ ኣባሓጓኣ መኪናን ሰሪቓ እያ ኸይዳ። ኣብ ተመሳሳሊ ሰዓት ሓዋ ካብ ድቃሱ ይለዓል እሞ ሞባይሉ ኣልሹኽ ስለ ዘይረኸባ ፓይላይ ከም ዝወሰደታ ርግፀኛ ይኸውን። ናብ ደገ ወፂኡ እታ መኪና እውን ከምዘየላ ይርኢ እሞ ሞባይሉ ትራክ ገይሩ ናፍቲ እምባታት ከም ትኸይድላ ይፈልጥ። ናፍቲ እምባ ክንከይድ ከለና ፓይላይና ካስፐር ኣብቲ ደፍተር ዝተሰኣለት ምልክት ኣብ ሓንቲ እምኒ ተፃሕ ጌራ ይረኽቡ። ኣብ ትኽክለኛ መንገድን ኣንፈትን ከም ዘለዎ ድማ ርግፀኛታት እዮም። ሓዋ ንፓይላይ እውን ምስ ሓፍቱ ንካስፐር ኮይኖም ክእልሽዎም ብመኪና ገይሮም ብሓደ ናፍቲ እምባ ይመፁ። በቲ ወገን ፓይላይና ካስፐር ሓደ በዓቲ ይረኽቡ እሞ ልዕሊ መጠን ፀቢዩ ስለ ዝነበረ ኩሉ ዘየድልዮም ንብረት ገዲፎም ኣድላይ ዝበልዎ ነገር ጥራይ ሒዞም ይኣትዩ። ኣብ መንገዶም እውን ሓንቲ ዓማቕ ጉድጓድ ይረኽቡ እሞ ክፍትሽዋ ቀረቡ እንትብሉ ሃሞም ኢልዎም ንውሽጢ ፀዲፎም ይኣትዩ። ግን ከዓ ፅቡቕ ነገሩ ዋላ ሓደ ሰብ ኣይተጎድአን። ግን እቶም ቅድሚኦም ዝኣተዩ ሰባት ዕድለኛታት ከም ዘይነበሩ ግልፂ እዩ። ምክንያቱ ኣስክሬኖም ጥራሕ እዩ ነይሩ። በቲ ወገን ሓዋ ንፓይላይ ምስ ሓፍቱ ንካስፐር ናፍቲ በዓቲ ይወፅሑ። ፓይላይና ካስፐር ናፍቲ በዓቲ ከኣትዩ ከለዉ ኣብቲ ኣፍ ደገ ዝገደፍዎ ንብረታት ሪኦም ድማ ናብ ውሽጢ ከም ዝኸዱ ርግፀኛታት እዮም። ሓፍቱ ንካስፐር ናፍቲ በዓቲ ምእታይ ምንም ደስ ይበላን። ምክንያቱ ብሕማቓት መናፍስትን ጥንታውያን ሰባትን ተመሊኡ ኢላ እያ ትኣምን። ግን ከዓ ኣናእሽተይ ኣሕዋቶም ናብኡ ኣትዮም ስቕ ኢሎም ክፅበይዎም ስለ ዘይኽእሉ ዋላ እናፈርሑ ይኣትዩ። ኣብ መንገዶም ፓይላይና ካስፐር ሓንቲ ካብ ወርቂ ዝተሰርሐት ኣልማዝ ዘለታ ቀለበት ይረኽቡ እሞ ናፍቲ ወርቂ ልዕሊ ማንም ጊዜ ከም ዝቐረቡ ርግፀኛታት እዮም። እንከይደንጎዩ እቶም ክልተ ዓበይቲ ኣሕዋቶም እውን ይረኽቦም እሞ ዋላ እናጠንቀቕዎም ከለዉ መንገዶም ክቕፅሉ ይምክሩ። ካብቲ በዓቲ በበይ ክወፁ ከም ዝኽእሉ እውን ስለ ዘይፈልጡ ግድን ንቕድሚት ጥራይ ነይሩ መንገዶም። ኣብቲ መፅሓፍ ከም ዝተፅሓፈ ብኣፍ ሓርገፅ ሓሊፍኩምኹም እቲ ወርቂ ትረኽብዎ እዩ ዝብል ነይሩ። ግን ከዓ በበይ ከም ዝኾነ ይፈልጡን። በቲ ወገን ኣዲኣ ንፓይላይ ነቲ ሆስፒታል ዘሎ ቦኣ ምንክብኻብ ትኩረታት ተሰሪቓ ደቃ ኣብ ሓደገኛ በዓቲ ከም ዝኣተዩ ምንም ኣይትፈልጥን። በቲ ወገን እቶም ቆልዑት ኣብቲ በዓቲ ውሽጢ ተፋሕኾም እናኣተዩ ከለዉ ሓደ ዓብዪ ሳሬት እናሓለፈ የርእዩ። ሓዋ ንፓይላይ ፈሪሑ ክኸይድ እናተፀበዮ ከሎ ግን ናብ ኢዱ ይስቀል እሞ ተደናጊፁ እቲ በዓቲ ምፍራስ ክጅምር ከሎ ፈጢኖም ይወፁ። ሕጂ እታ ዝነበረቶም ሓንቲ መምለሲት መንገዲ ምዕፃያ ጥራይ ዘይኮነስ እታ ትምርሖም ንብረት መፅሓፎን ኣብቲ ውሽጢ ተጨፍሊቓ ምትራፋ ብጣዕሚ መፍርሒ ነገር እዩ ነይሩ። ሕዚ በይ ከም ዝኸዱ ዝሕብሮም ነገር ስለ ዘይብሎም እግሮም ብዝመርሖም ሃሰስ ናበሉ ዘይምኻድ መማረፂ ኣይነበሩን። ክኸዱ ከለዉ ድማ ኣብ ልዕሊ ሓደ ናይ ላቫ ሩባ ዝተሰርሐ ዝኣረገ ብሪጅ ይረኽቡ። ቅድሚ ማንም ሰብ ምስ ቃሉ ፓይላይ ብዕንጨይቲ ጌራ ንኽእ ተብሎ እሞ እቲ ድልድል ሙሉእ ንምሉእ ፈሪሱ ናፍቲ ላቫ ይኣቲ። ግን ካሊእ ፀቢብ መሕለፊ ገደል ስለ ዝነበረ ጠጠው ክብሎ ይደለዩን። ብኡ ገይሮም ድማ ጉዕዞኦም ይቕፅሉ። እቲ ገደል ብሰላም ሸጊሮሞ ናፍቲ ሓደ ገፅ ምስ በፅሑ ሓዋ ንፓይላይ እቲ ዓንትዎ ብኢዱ ተሓልፍ ዝነበረት ሳሬት ከም ዝነኸሰቶን መርዛማ ምንባራን ይፈልጥ። እቲ መርዚ ናብ ሰውነቱ ብፍጥነት ይንዛሕ ስለ ዝነበረ ካስፐር እንድሕር ዳ ሕክምና ተዘይገይሩሉ ኣብ ሕማቕ ኩነታት ክኣቲ ከም ዝኽእል የጠንቅቖ። ግን ከዓ ንሓፍቱን ነቲ ሓንቲ ጓልን ከጨንቐን ስለ ዘይደለየ ንካስፐር ምንም ንኸይዛረቡ ይነግሮ እሞ ጉዕዞኦም ይቕፅሉ። ኣብ መንገዶም እውን ሓንቲ ንእሽተይ በዓቲ ይረኽቡ እሞ ብታሕቲ ቃላይ ብላዕሊ ድማ ዘንፀባርቑ እማናት ነይሮሞ። እታ በዓቲ መውፅእ ዝበሃል ዘለዋ ኣይትመስልን። ግን ካስፐር ናፍቲ ውሽጢ ኣቱ እሞ በቲ ትሕቲ ማይ ኣቢሉ ዝሓልፍ በዓቲ ከም ዘሎን ብኡ ገይሮም ክኸዱ ከም ዝኽእሉን ይነግሮም። ሓደ ብሓደ ኩላቶም ሓሚሶም ናፍቲ ሓደ ኣንፈት ይበፅሑ። ኣብኡ ዝፀንሖም ምስሊ ብጣዕሚ ሰሓብን ደስ ዝብልን ነገር እዩ ነይሩ። ፓይላይ እዚ ቦታ ኣብታ መፅሓፍ ተሳኢሉ ሪኣቶ ነይረኣያ። ካብቲ ቦታ ብሰላም ክወፁ ድማ ተስፋ እናገበሩ ይፀንሑ። ግን ንሰዓታት ዋላ እናተዃለሉ ኣሊሾም ትኽክለኛ ዝኾነ መውፅኢ ክረኽቦ ይከኣሉን። እቲ ብኡ ዝሓልፍሎ ማይ ዝስተ ዋላ ይኹን ዳ እምበር ናይ ኔትወርክ ምልክት የለን። ኣብኡ ከም ዘለዉ ዝፈልጥ ዋላ ሓደ ሰብ እውን የለን። እናኣለሹን ከለዉ ፓይላይና ካስፐር ብዙሕ ናይ ሰብ ትርፍራፍ ይረኽቡ።
እቲ መፍርሕ ሓቂ ዝፈለጥዎ ኣብ ሰዓት እዚ ነይሩ። እቶም ሸፋቱ እቲ ወርቆም ነምሕብ ኣናኡ ክመፁን ከለዉ እቶም ካልኦት ሰራሕተኛታት ንኸይፈልጡ በዓልትን በዓልቶም ከም ዝተቓተሉ ግልፂ ነይሩ። ኣብቲ ሰዓት እሱ ዝተቐተሉ ሰባት እዮም ሕጂ ኣስካሪን ተቐይሮም ንሪኦም ዘለና። ኣብታ ሰዓት ንሳ ፓይላይ ርሕቕ ኢላ እናጠመተትን ከላ ኣብታ ደፍተር ዝነበረት ስእሊ ተስታውስ። ኣብኣ 3 ሻንጣታት እየን ነይረን፣ ሕጂ ግን 2 ጥራሕ እየን እኒሄዋ። እታ ሳልሰይቲ እምኒ የላን እኒያ፣ ኣብ ክንደኣ ገመድ ጥራሕ እያ ተንጠልጢላ እኒያ። ፓይላይ እቲ ክብደት ንምትካእ ኢላ ዘሊላ ትስቀላ እሞ ተደራሪቦም ክስሕዋን ከለዉ ሚስጥራዊ ተሓዊኡ ዝነበረ ማዕጾ ይኽፈት። ብሓደ ኮይኖም ናብቲ በዓቲ ከኣትዩን ከለዉ ዝረአይዎ ነገር ትንፋሶም ከቋርፅ ንእሽተይ ቀሪቦም። ቆፂርካን ሓዊርካን ዘይውዳእ ዝተኾመረ ወርቅታት ኣብ ዕድመ ልክዖም ክንዲ ዝኣክል ብዙሕ ወርቅን ሃፍትን ሪኦም ስለ ዘይፈልጡ ልዕሊ መጠን ይድነቑ። በቲ ወገን ኣዲኦም ምስ ኣባሕጎ ኣብቲ ሆስፒታል እያ ነያ። ወዳ ክድውንለሉ ትሞክር ግን ከዓ ስልኮ ይሰርሕን ዘሎ። ብጂፒኤስ ጌራ ናይ ወዳ ስልኪ ትራክ ክትገብራን ከላ ኣብቲ እምባታት ከም ዘላ ትፈልጥ። ኣባሕጎኦም እዚ ምስ ሰምዐ እንታይ ከም ዝተፈጠረ ብደንቢ ይርድኦ እሞ ናብቲ እምባ ከይዶም ቀልጢፎም ከድሕንዎም ከም ዘለውና ነገረ ከዓራቱ ይትስእ። ናብቲ በዓቲ ክንምለስን ከለና እቶም 4 ኣዕርኽቲ እቲ ዝረኸብዎ ወርቂ ምቑፃርን ኣብ ምእራኒነ ምስኣልን እዮም ተሰሪቖም እኒሄው። ግን ኣብቲ ፎቶ ተመሊሶም ክሪኡን ከለዉ ሓፍቱ ንካስፐር ኣብቲ ፎቶ ፍልይ ዝበለ ነገር ትርኢ። ንዝሞቱ ሰባት መስታወሲ ዝቕመጥ ዓብዪ ሓወልቲ። ኣብቲ ሰዓት እውን ዝኾነ ነገር ይርዳእ እሞ ነቶም ኣዕርኽታት ነግሮም እዚ ቦታ እዚ ወርቂ ዝተሓወሉ ቦታ ዘይኮነስ ዝሞቱ ሰባት ዝቕበሩሉ ቦታ እዩ። እዞ ዝኔ ወርቂ እቶም ሸፋቱ ዝገደፍዎ ዘይኮነስ ነቶም ዝሞቱ ሰባት ከም መዘከሪ ዝተቐመጠ እዩ። እቲ ጉዳይ ማዕርኽ ክንደይ ከቢድ ምዃኑ ምስ ተረድኣ እውን ኩሉ ነገር መሊሳ ተቕምጦ። ሓደ ብሓደ ኩሎም እናሰዓውዋ እቲ ሒዞሞ ዝነበሩ ወርቅታት ቀሰናበሉ ይምልሱ። ግን ሓውናይ ሓዋ ንፓይላይ ታራ ክኣክል እንከሎ ፈቓደኛ ይነበረን። ንሱ ብዛዕባ መናፍስቴ ጀጋኑ ታሪኸ ይኣምንን ንዕኡ ወርቂ እዩ ህይወቱ ከድሕነሉ ስለ ዝኽእል ድማ ሒዝዎ ክኸይዱ ዝሓስብ ዘሎ። ፓይላይ ኣብቲ ሰዓት ንሱ ሓደ ነገር ይርድኣ። እቶም ሸፋቱ ነቲ ወርቂ ክእልሹ ዘይኮኑ መፂኦምስ ሃንደበት እዮም ረኺቦሞ። እዚ ወርቂ እዚ ንሶም ቅድሚ ምምፅኦም ቅድሚ ነዊሕ ግዜ ዝነበረ እዩ። እቲ ወርቂ ክወስዱ ክሞክሩ እንከለዉ እቶም መናፍስቲ ተቖጢዖም እዮም ንኹሎም ቀቲሎሞም። እዚ ሃፍቲ እዚ ድማ ካብዚ መቓብር እዚ ክወፅእ ይግብኦን ኢላ ንሓዋ ክተረድኦ ትሞክር። ካሊእ ዝፈለጠቶ ነገር እውን ኣባሕጓኣ ናብዚ ቦታ ቀዲሙ መፂ ነይሩ እዩ። ንዚ ሃፍቲ እውን ረኺብዎ እዩ። ግን እዚ ሕጂ ሳድሒራ ዝፈለጠቶ ነገር ቀዲሙ ፈሊጥዎ ስለ ዝነበረ እቲ ወርቂ ሰብ ደጊሙ ንኸይረኽቦ ኢሉ እዩ እታ ሳልሰይቲ ሻንጣ በጢሱ ኣጥፊእዋ ነይሩ። ግን ዋላ ዝኹሉ እናሰምዐ ሓዋ ንፓይላይ እቲ ሒዝዎ ዝነበረ ወርቂ ንኸቐምጥ ፈቓደኛ ኣይነበረን። ተዛሪቡ ከይወድአ ግን እቲ መብራህትታት ይጠፍእ እሞ ካበይ ከም ዝመፅሎ ዘይፍለጥ መፍራሕቲ ድምፅታት ብኩሉ ገጽ ይመፆም። ሰማያዊ ሓዊ ካብ ገለ ይቃፀል እሞ እቲ መሬት ምንቅጥቃጥ ክጅምር እንከሎ ነቲ ወርቂ ዝሕልዩ መናፍስቲ ከም ዝተላዕሉ ይርድኦም። ሓፍቱ ንጋስፐር እቶም መናፍስቲ እንድሕር ደኣ መፂኦም ከይትጥምትዎም እንድሕር ደኣ ዘይጠሚትኩሞም ኣይቀትልኹምን ኢላ ተጠንቅቖም። ሓዋ ንፓይላይ ግን ዋላ ክንዲ ዝናተደናገፀ ወርቂ ናብ ሻንጡኡ መሊኡ ምምላጥ ኣይረስዐን። እግሮም ናብ ዝመርሖም እናጉህዩ ከምልጡ ክሞክሩ እንከለዎ እውን ኣብ ሓደ ገደል ይበፅሑ። ካሊእ መማረፂ ስለ ዘይነበሮም እውን ሓደ ብሓደ እናዘለሉ ናብቲ ሩባ ይኣትዩ። ሓዋ ንፓይላይ እታ ሳሬት ዝነኸሰቶ መርዚ ብጣዕሚ ድኪሞ ስለ ዝነበረ ናብቲ ቃላይ ከኣት እንከለዉ ንእስሒቱ እናጠለቐ ይጸንሕ። ግን ሓፍቱ ንጋስፐር ኣብ ትክክለኛ ሰዓት ስለ ዝርኤቶ ሓሚሳ ተውፅሞ ናብ ውንኡ ንኽምለስ ናይ ሲፒኣር ሕክምና ትገብረሉ። ናይቶም መናፍስቲ ድምፂ እናሓየለን እናቐረበን እዩ ትኸይድ ነይሩ። እቲ ድምፂ ብጣዕሚ ሓያል ካብ ምዃኑ ዝተላዕለ እዝኒ ዘቐንዚ ስለ ዝነበረ ኩላቶም እዝኖም ይሕዙ። እንከይተፈለጦም ኩላቶም ብህይወት ካብቲ በዓቲ ይወፁ። ደገ መሺኡ ነይሩ። እንከይተጸበይዎ እውን ኣባሕጎኦምን ኣዲኦምን ብዝገርም መንገዲ ኣብኡ ይጸንሕዎም። ግን ሕዚ እውን እቶም መናፍስቲ ይስዕብዎም ስለ ዝነበሩ ብሓደ እናጎዩ ኣብ ጥቖም ናብ ዝጸንሖም ገዛ ኣትዮም ይሕብኡ። ግን እቶም መናፍስቲ ሕጂ እውን ሰማያዊ ሓዊ ሒዞም ነቲ ገዛ ኸቢቦም እዮም እኒአው። ፓይላይ ኣብታ ሰዓት ንሳ ሓዋ ካብቲ ቦታ ዝወሰዶ ወርቂ ዝመልአ ሻንጣ ትዝክር እሞ ኣውፂኣ ኣብ ጎማ ጌራ ንደገ ተወስዶ። ምክንያቱ እቶም መናፍስቲ ክሳብ ሕጂ ዝስዕብዎም ለዉ ምክንያት እቲ ወርቂ ገና ስለ ዘይመለሱሎም እዩ። ሃንደበት እቲ ማዕጾ ይኽፈት እሞ ብዙሓት መናፍስቲ ናብ ውሽጢ ይኣትዩ። ግን እቲ ተሸፊንዎ ነበረ ነገር ቆልዖ እንከሎ መፍርሒ ዘይኮነስ ኣቦኣ ንፓይላይ ኮይኑ ይጸንሕ። ኣቦኣ ንፓይላይ ህፃን እንከላ ንዓዱና ተኸላኸለ እዩ ሞይቱ። ኣዲኣ ንፓይላይ ሰብኣያ ክትሪኦ እንከላ ነብሳ ምቁፅጻር ተሳኢንዋ ተበኪ። እሱ እውን ንደቁ ይሓቕፎም እሞ ፓይላይ እቲ ወርቂ ዝመልአ ባስኬት ሒዛቶ ናብቲ ገምገም ባሕሪ ትኸይድ። ሕዚ እቲ ወርቂ ናብ ትኽክለኛ ቦትኡ ስለ ዝተመለሰ እቶም መናፍስቲ ይረጋግዑ። ናብ ሰማያዊ መብራህቲ እናተቐየሩ እውን ሓደ ብሓደ ናብቲ ባሕሪ ይኣትዩ። እቲ ዝቕፅል ንግሆ ፓይላይ ኣባሕጓኣ ክትሪኦ ናብቲ ሆስፒታል ከይዳ ንሪኣ። ናብቲ በዓቲ ከም ዝኸድካ ይፈልጥ እየ። እታ ሳልሰይቲ ገመድ ንስኻ ኻውሬድካ ሓቂ ኢላ ተሓቶ። ኣባሕጓኣ እውን ርእሱ እናነቕነቐ እወ ኣነ ኢኹም ገይረ ሰባት እንድሕር ደኣ እቲ ወርቂ ረኺቦሞ ነብሶምን እዚ ዓድን እዮም ከጥፍኡ እምበር ፈፂሞም ኣይክጥቀሙን ኢሉ ይምልሰላ። ቅፅል ኣቢሉ እውን እቲ ትኽክለኛ ታሪኽን ኣብቲ በዓቲ እቶም ሸፋት ክመፁ እንከለዉ ዝገጠመ ነገርን ይነግሮም።
እቶም ሸፋቱ ናፍቲ በዓልቲ ኣትዮም እቲ ወርቂ ንምውሳድ በዓልቲ ንባዕልቶም ባእሲ ክጅምሩ ከለዉ ከምቲ ሕጂ ዝገበርዎ እቶም መናፍስቲ ወርቆም ንምሕላይ ተላዒሎም ነይሮም። እቶም ካልኦት ሸፋቱ በዓልቲ ንባዕልቶም ተቃቲሎም ተሪፎም በቶም መናፍስቲ ቁተሉ ከለዉ ማክስ ግን ምንም ናይ ወርቂ ኮነ ናይ ሃብቲ ድሌት ስለ ዘይነበሮ ብሂወት ዝተረፈሉ ምክንያት ንሱ እዩ። ካብቲ በዓልቲ ክወፅእ ከሎ ኣብ ደገ ዝረኸብዎ ሰባት ኣቦ ሕጓታታ ንፓይላ እዮም። ብሂወት ንኽተርፍን ቁመንኡን ጥዕንኡን ናብ ዝነበሮ ንኽምለስ ዝሓገዝዎ ሶም ስለ ዝነበሩ እውን ከም ናይ ምስጋና መግለፂ ምክንያት ኢሉ እዩ እታ መፅሓፍን እታ ወርቂ ሳንቲምን ሂብዎም ነይሩ። እታ ክሳዱ ዝነበረት ወርቂ ሳንቲም ንፓይላ የቐብላ እሞ ሕጂ ንዓኺኣ ትግባእ ናትኩ ኮይና ውሰድያ ንደቅኹ እውን ከምኡ ጌርካ ውርስያ ኢሉ ሂባ። ኣብ ተመሳሳሊ ሰዓት ሓዋ እውን ካብቲ ናይ ሳሬት ንኽሰትፎ ነበረት መርዚ ሙሉእ ንሙሉእ ይድሕን እሞ ብሓደ ገዛ ተኣኪቦም ይስሕቑ። ድሕሪኡ ኣዲኦም እተሆኖ የወርቂ ዘሎ ገዝኦም ሸይጣ ኣብዚ ምንባር ከም ዝጅምሩ ትነግሮም እሞ ከምቲ ቅድሚ ሕጂ ሓዚኖም ዘይኮኑስ ብጣዕሚ ይሕጎሱ። ምክንያቱ እቲ ዓዲ ዓዲ ቦታቶምን ዓዲ ዓሌቶምን እዩ ነይሩ። ናይ ግድን ድማ ክሕልይዎ ነይርዎም። ፊልምና እውን ከምዚ ኢሉ ይውዳእ። ፈቲኹም ክትኮኑ ተስፋ ይገብር። ሓሳብ ሪኢኹም ኣብ ኮመንት ምግራፍ ከይትርስዑ ደጊምና ክሰም ንራኸብ። ሰናይ ፃንሒት